ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ብዛዕባ ናይ ኣድቨርብ au lieu ክነዘብ ኢና። ኣድቨርብ de lieu ማለት እንታይ ማለት እዩ? እቶም ኣድቨርብ ኣብ ዝሓለፈ ክላስ እንታይ ምዃኑ ርኢና ነርና። ኣብ ንኸባቢ ዝውክሉ፣ ነቲ ኣብ ንኸባቢ ዝውክሉ ኣድቨርብ ንዖም ፈሊና ብኣብነት ክንዕዘቦም ክንፍትን ኢና። ቀዳማይ ኣብ ምንታይ እዮም ዝሕግዙና? እንታይ ብለና ኣሎ እታ ዴፊኒሽን ድሕር ደኣ ክንዕዘባ ፈቲና። Aux adverbes de lieu correspondent les questions sur données de local. Donc ክሳብ ኣብዚ እታ ቀንዲ ሕቶኸ ኣበይ፣ où ማለት ኣበይ ማለት እዩ። ንኣበይ ዝውክሉ ወይ ድማ ንኣበይ ምዃኑ ዝሕብሩ ኣድቨርብ እዮም ይብለና ኣሎ። ሕጂ ካብኦም ከዓ እንታይ ፈልዩ ይብልና ኣሎ እንድሕር ደኣ ክንርኢ ደሊና፣ ኣብነት ናህና ቀዳማይ ካብ ጀሚርና ኣለና ክሳብ ኣብዚ ማለት እዩ። እዚኦም ኩሎም ኣድቨርብ እዮም። ኣድቨርብ ባይ ዘ ወይ ብዙሓት እዮም። ንሱ እዩ እቲ ጽቡቕ ነገር፣ ምኽንያቱ መቐረት ናይቲ ቋንቋ ንሱ እዩ። ንሱ እዩ ዝስኸን። ሓንቲ ኣብነት ይብና ኣሎ ባይ ዘ ወይ ኣብዚ እንድሕር ደኣ ርኢና። እንታይ ካብቶም ኣብነት እንድሕር ደኣ፣ ካብቶም ኣድቨርብ ኣብነት ኣምጺናዮም ዘለና፣ dedans፣ dehors፣ derrière፣ devant, et cetera, et cetera ኣለውና። እቲ ኣብነት ከምዚ እንታይ ይብልና ኣሎ? Les enfants veulent toujours jouer à côté de la maison. ኦኬ፣ ንሕና ነዛ ሓሳባት ወሲድና ሕጂ፣ ነዛ ኣብነት ወሲድና፣ ኩሎም እዞም ኣብዚ ዘለዉ ዘይኮነ ብውሕዱ እቶም ኣገደስቲ ወሲድና ንጥቀመሎም ኢና። ማዕረ ክንደይ እቲ ሓሳባት ከም ትቕየር ከዓ ክንሪኦ ኢና። ዳይሬክትሊ ሕጂ ናብቲ ኣብነት ከብለኩም። ኦኬ፣ ኣብዚ እንታይ ይብለና ኣሎ? Les enfants jouent à côté። ዋው፣ côté de la maison። እዚኣ እታ ቀዳመይቲ ዋው፣ በቃ እዚኣ እታ ቀዳመይቲ ሓሳብና እያ። እቶም ቆልዑ ስ ይብለና ኣሎ። Les enfants jouent à côté de la maison። እቶም ቆልዑ ኣብ ጥቓ ገዛ ይጻወቱ። ካልእ ሓሳባት ተዘይጉዲለላ ይቕሬታ። ኦኬ። Les enfants jouent toujours፣ ኩሉ ግዜ ማለት እዩ። Toujours toujours à côté de la፣ እቶም ቆልዑስ ኩሉ ግዜ ኣብ ጥቓ ገዛ እዮም ዝጻወቱ። ኦኬ፣ እዚኣ እታ ሓሳባት ሕጂ እቲ ናህና ኣጀክቲቭ ኣበይ ከም ዘሎ ክንፈልጦ እንድሕር ደኣ ደሊና፣ à côté ድብል ዘሎ ኣበይ፣ እቶም ቆልዑ እኮ ይጻወቱ እዮም ኩሉ ግዜ። ኣበይ እዮም ዝጻወቱ ግን? ኣብታ ጥቓ ገዛ። ሕጂ እዚ እቲ ናህና ኣጀክቲቭ። እዚ እቲ ናህና ኣጀክቲቭ። ሕጂ እንታይ ኢና ክንብል ደሊና? ናህና፣ ይቕሬታ፣ ኣጀክቲቭ ክብል ጸኒሐ። እዚ እቲ ናህና ኣድቨርብ፣ les enfants jouent toujours à côté de la maison ምሽ ብለና ኣሎ። ካብቲ ኩሉ ዝነበረኡ ሓደ ክንወስድ ክንፍትን ኢና መጀመርታ። ኣብዚ እንታይ ኣለና? À côté በይ ደሎ እንድሕር ደኣ ክንሪኦ ደሊና ሕጂ፣ ኦፕ። À côté እስከ ምስቶም ኣብነት ከጠቒስናዮ ዲና? ተዘይተጋግየ ጠቒስናዮ ኢና። À côté ኣብዚ ኣለኩም። À côté ወሲድናዮ ጸኒሕና። እሱ ተጠቂምና ኣለና። ንኣብነት ዝኾነ ነገር እንድሕር ወሲድና ካልኦት፣ ንኣብነት dedans እታ ቀዳመይቲ ደላ እንድሕር ደኣ ወሲድናያ፣ dedans ወሲድና እንድሕር ደኣ ክንጥቀም ፈቲና፣ ኦፕ፣ ይቕሬታ፣ እንታይ ኮይነ እየ እቲ ከይድ ገብር? ንኣብነት እዚኣ ክንወስዳ እንድሕር ደኣ ደሊና dedans፣ dedans ወሲድና እውን ክንጥቀመላ ንኽእል ኢና። ሕጂ ንኣብነት እንታይ ኢና ንገብር? ኣብ ክንዲ à côté ንብል dedans de la maison። እንታይ እስከ ይኾን ኣሎ? Les enfants jouent toujours dedans de la maison። እቲ ሓሳባት ከይቀየርና ግን መልክዕ ናይቲ ግን እቲ ትርጉም እቲ እሱ ዝበና ደሎ ትሕዝቶ፣ ንኣብነት እዚኣ እንድሕር ተርጉምናያ፣ እታ ቀዳመይቲ እንታይ ትብለና ኣላ? እዛ ቀዳመይቲ፣ ካልኣይቲ እውን፣ ቀዳመይቲ እንታይ እያ ትብለና ኣላ? Les enfants jouent toujours à côté de la maison። እቶም ቆልዑት ኩሉ ግዜ ኣብ ጥቓ ገዛ እዮም ዝጻወቱ። እታ ካልኣይቲ ግን እንታይ ትብለና ኣላ? Les enfants jouent toujours dedans de la maison። Dedans de la maison። ባርከስ እቶም ቆልዑ ኩሉ ግዜ ኣብ ውሽጢ ገዛ እዮም ዝጻወቱ ትብለና ኣላ እታ ካልኣይቲ። ሓንሳብ እቲ ኣድቨርብ ብምቕያርና ጥራይሲ፣ እቲ ናታ ሓሳባትናስ ኩሉ ከም ዘለዎ ከሎስ፣ እቲ ኣድቨርብ ብምቕያርና ጥራይ ኮምፕሊትሊ ይቕይርዎ ኣበይ ይጻወቱ ከም ዘለዉ። ንኣብነት እቶም ቆልዑ ኣብ ደገ፣ ኣብ ጥቓ ገዛ እዮም ዝጻወቱ ዘለዉ፣ እቶም ቆልዑ ኣብ ውሽጢ ገዛ ይጻወቱ ኣለዉ። እምበኣርከስ ማዕረ ክንደይ ታራ ኣለዎ እቲ ኣድቨርብ ኣብ ሓሳባትና ረእይዎ። ሕጂ ንኣብነት ካልእ ወሲድና ከዓኒ፣ ንኣብነት ንስለ ክርዳኣና፣ ምኽንያቱ መብዛሕትኡ ግዜ ብተግባር እዩ ዝርዳኣና፣ ብፕራክቲክ እዩ ዝርዳኣና፣ ይቕሬታ። ሕጂ ካልእ ወሲድና፣ ንኣብነት ኣቐዲምና dedans ወሲድና ነርና። ካልእ ክንወስድ፣ ክንወስድ ኢና። Dehors ማለት፣ dedans ማለት ውሽጢ ማለት እዩ። À côté ኣብ ጥቓ ማለት እዩ። ሕጂ ንኣብነት dehors ወሲድና ኣለና። ተዘይተጋግየ ዋላ ጽቡቕ ኣለኹ። Dehors de la maison። እምበኣርከስ እቶም ቆልዑ ኩሉ ግዜ ካብ ገዛ ወጻኢ እዮም ዝጻወቱ። እሳ እያ እታ ሓሳባትና። እምበኣርከስ ረእይዎ፣ ማዕረ ክንደይ ምፍላጦም ኣገዳሲ ኣለዎ። ምኽንያቱ ነቲ ዲግሪ ናይቲ ቃል ንመልኮ ዘለና፣ ዲግሪ ናይቲ ቋንቋ ንመልኮ ዘለና ይቕይሮ እዩ። ብሓንቲ ሓሳባትስ ብብዙሕ ነገር ክንገልጽ ንኽእል ኢና። ይጻወቱ ኣለዉ ጥራይ ደይኮና ንብል፣ ኣበይ ይጻወቱ ከም ዘለዉስ ንሕብር ኣለና ማለት እዩ። ካልእ እውን ኣለና። እንታይ እስከ ብለና ኣሎ? Ailleurs ንኣብነት ኣብዚ ሓደ ኣዝዩ ጀነራል ዝኾነ ቋንቋ። Ailleurs ሕጂ ከም ኣድቨርብ እውን ንጥቀመሉ ኢና። ኣብዚ እንታይ ክንብል ንኽእል ኢና? Les enfants jouent ailleurs de la maison። እቶም ቆልዑስ ካብ ገዛ ወጻኢ ይጻወቱ ኣለዉ። ምኽንያቱ dehors ማለት ውሽጢ ገዛ ኣሎ፣ ካብ ውሽጢ ገዛ ኣሎ፣ ደገ ከኣ ኣሎ። እምበኣርከስ les enfants jouent dehors de la maison ማለት፣ እቶም ቆልዑስ ኣብ ደገ ይጻወቱ ኣለዉ። ደገ ብመንጽር ምንታይ ተኢልኩምኒ? ብመንጽር እታ ገዛ። እንድሕር ደኣ les enfants jouent toujours ailleurs de la maison እንድሕር ደኣ ኢልና ግን ካብ ገዛ ወጻኢ ኢና፣ ካብ ገዛ ወጻኢ ንዛረብ ኣለና። ኩሉ ግዜ እቶም ቆልዑት ካብ ገዛ ወጻኢ እዮም ዝጻወቱ። ኤክሰተራ ማለት እዩ። እዚ እቲ ናይ ኣድቨርብ ናይ lieu እዩ። እዚኣ ትሓጽር ዝበለት፣ ብሕጽር ዝበለ። ሕጂ እንታይ ሓሳበይ ኣነ ክድምስሶ ክትሪእዎ ምእንቲ ቀንዲ ዕላማይ፣ ዕላማይን ተስፋይን ማለት እዩ። እዚኦም ክንሕዞም። እንታይ ኮይነ ኢላ በዚ ጀሚረ ኸ? ምኽንያቱ ስርዱእ ስለ ዝኾነ፣ እዞም ኣብዚ ትሪእዎም ዘለኹም ካብዚ ጀሚሮም ማለት እዩ ክሳዕ ኣብዚኣ ዝውድኡ፣ እዚኦም ብምልኦም ክንሕዞም። ምኽንያቱ ድሕሪ ደኣ ንሶም ትርጉሞም ሓደ ብሓደ ሒዝናዮም፣ ዋላ ትርጉሞም ክንሓልፎም ኢና። Dedans ማለት፣ ኣብዚ ኣለኹ ቀዳማይ ትርእዩ እንተሊኹም፣ dedans ማለት ውሽጢ ማለት እዩ። Dehors ማለት ውሽጢ እንድሕር ኢልና ደገ ንብል ኢና። Derrière ማለት ብድሕሪት ማለት እዩ። Devant ማለት ቅድሚት ማለት እዩ። Dessous ታሕቲ፣ dessus ላዕሊ፣ à côté ኣብ ጥቓ፣ à droite ብኢድ የማን ማለት እዩ። À gauche ብኢድ ጸጋም፣ ailleurs ወጻኢ፣ à l'intérieur ኣብ ውሽጢ፣ en bas ኣብ ታሕቲ፣ en face ብቕድሚት፣ en haut ኣብ ላዕሊ፣ ici ኣብዚ ማለት እዩ። Là ከምዚ ብኢድና ክነመልክት ኮልና ኣብቲኣ ክንብል ኮልና ማለት እዩ። Là-bas እውን ከምኡ እዩ። Loin ርሑቕ፣ nulle part፣ nulle part ማለት ዘየገድስ፣ ንኣብነት ናበይ ኢኻ ክትከይድ? ናብ ወላ ሓደ ክንብል ኮልና nulle part ማለት እዩ። Partout ኣብ ኩሉ፣ près ኣብ ቀረባ፣ quelque part ኣብ ዝኾነ፣ quelque part ማለት ኣብ ዝኾነ፣ ናበይ ኢኻ ክትከይድ? ናብ ዝኾነ፣ quelque part። Tout ማለት፣ tout droit ቀጥ ኢልካ ክትከይድ ከለኻ፣ tout droit፣ ኤክሰተራ ማለት እዩ። እዚኦም ሕጂ እንታይ እስኪ ትገብሩ? ሓደ ብሓደ ሓሊፍናዮም ኣለና ምሽ ነዞም ቃላት እዚኦም ብውሑዱ ኢና እቶም ኣገደስቲ ኣብ መዓልታዊ ህይወትና ክንረኽቦም። ሕጂ ነዛ እንታይ እስከ ጠጠው እንዳበልኩም ሓደ ብሓደ ጸሓፍዎ ናተን ትርጉም። ነተን ምስ ጸሓፍኩም ከኣ ምስ ኣጽናዕኩመን በአን መንጽር ሓሳባት ክትሰርዑ ፈትኑ። ከምኡ እውን እቲ ኤግዘርሳይዝ ተለማምድዎ። ምኽንያቱ እንድሕር ደኣ እዚአን ሒዝናየን ማዕረ ክንደይ እቲ ቋንቋና ይዓቢ ኣሎ ማለት እዩ ኣብ ናይ ፍሬንች። እሱ እዩ እቲ ሓሳብ። ምሕጻር ናይዛ ቪድዮ ደይኮነ ዘገድስ፣ እቲ ኣብኡ ዘሎ ትሕዝቶ ሓደ ብሓደ ክንደጋግሞ። ምኽንያቱ ንሕና ኣርባዕተ ኣብነት ርኢና ብሓደ፣ ንስኹም ከኣ ንኹለን ሓደ ብሓደ እንድሕር ፈተንኩመን ገለ ዓይነት።